ترئيتنا خنجمر كلنا عبد أفرس زواز النبرة من قرقر حدقا قطيمو عم مبرق مالي جاي ودق عب وشتو سيمبويت استبهالة كابقال بلاني استطعنا فولي نقر تعينو نبرة عبد خوابي بزكات أما حدقا مخنات سرعتنياتات هيواتات حنابت بوطات بمنطا نايستقود أسابات هيوات قد حني فتن نبارو نستقود أبو أمبلانس تعينو مناخد خلوو كابقال بلاني بمنكو كرزمات أفترات عبد حدقا زبوت حسب أكال بموطا عبد أمبلانس نبرة نرس مولو بمولو بقطات أرانريو ኣብ ዝቕፅል መዓልቲ ኣብ ሳን ፍራንሲስኮ ካሊፎርኒያ ውሽጢ ጋዜጠኛ ዝኾነ ኤዲ ብሮክ ብሕፂቱ ኤና ካብ ድቃሱ ተበራበረ። ንሳውን ጋዜጠኛ ክትከውን ከላ ኤዲ ካብ ድቃሱ ድሕሪ ምትስኡ ናብ ስራሕ ቦትኡ ብምኻድ ብዘይ ድሌቱ ምስ ሓላፊ ጃክን ድሬክን መዓልቲ የሕሊፉ ንምሸቱ ምስ ኣፍቃሪቱ ዳግማይ ተራኺቡ ብዛዕባ ናይ ሎሚ ውዕልኡ ክዘራረብ ይጅምር እሞ ክልቲኦም ነቲ ኣምሳሊ ድሬክን ተጸልእዎ ኮይኑ ግን ስርሖም ብኣግባቡ ክሰርሑ ስለ ዘለዎም ኢንተርቪው ክገብረሉ ከሎ ወላ ሓደ ሽግር ክፍጠር ከም ዘይብሉ ነገረቶ። ብኸምዚ መልክዑ ምሸት ሕሊፎም ናብ ገዛ ምስ ተመለሱ ኣብ ናይ ኣፍቃሪቱ ኢሜል መልእኽቲ ተላእኸላ። ንሱ ከዓ ነቲ መልእኽቲ ምስ ረኣዮ ላይፍ ፋውንዴሽን ዝተባሃለ ትካል ናይ ሓሶት ዜና ከም ዝዘርግሐን ናይ ብሓቂ እንተኾይኑ ግን በቲ ሓደጋ ምኽንያት ናይ 3 ንጹሃት ህይወት ከም ዝሓለፈ ረኣየ። ኣብ ዝቕፅል መዓልቲ ከም ቆፀርኦም ንድሬክ ኢንተርቪው ክገብረሉ ይጅምር እሞ ድሬክ ስለ ናይ በዓል ተመክሮን ስለ ዘሕለፎም 19 ዓመታት ኣብ ሕክምና ዝፀንሐሎምን ክዛረብ ዋላ እንተጀመረ ኤዲ ግን ስለቲ ሓደጋን ስለቶም ዝቦቱ ሰባት ክዛረብ ስለጀመረ ድሬክ ሓሪቑ ነቲ ኢንተርቪው ብምቁራፅ በቶም ሓለውቲ ካብቲ ቦታ ከም ዝወፅእ ይገብሮ። ሓላፊ ጃኮን ነዚ ተግባር ምስ ሰምዐ ብላይፍ ፋውንዴሽን ብዝገበሮ ምክንያት ካብ ስርሑ ከም ዝስጎግ ይገብሮ። ብተመሳሳሊ ኣፍቃሪቱ እንተኾነት ናይቶም 3 ሰባት ሞት ይፋ ስለ ዝወፀ ካብ ስርሓ ተሰጎገት። ነዚ ኩሉ ኣብኣ ዝወረደ ከዓ ሕፁያ ተሓታት ስለ ዝገበረቶ ርክቦም ኣብዚ ከም ዝተወድአን ካብ ሕጂ ንድሓር ርክብ ከም ዘይብሎም ነጊራ ካቲም ቃል ኪዳን ኣውፅኣ ኣብኡ ገዲፋቶ ኸደት። ኣብ ተመሳሳሊ ሰዓት ኤዲ ካብ ላይፍ ፋውንዴሽን ሓደ ሲምቢዌት ክረክብ ከኣለ። ብኻልእ ኣብ ማሌጅያ ኣብታ ነርስ ኣካላት ዘሎ ሲምቢዌት ኣብ ኣካላ ኮይኑ ናብ ዕዳጋ ብምኻድ ኣብቲ ውሽጢ ዝነበሩ ሰባት ሓደ ብሓደ ክቐትሎም ከሎ ርኢና ትዕዝብትና ድሕሪ 6 ወርሒ ዝተፈጠረ ነገር የርኤና። ኣብዚ ግዜ እዚ ድሬክ ሲምቢዌት ዝተባሃሉ ናይ ካልእ ፕላኔት ፍጥረታት ኣብ ዓለም ንምንባር ኣብ ኣካላት ወዲ ሰብ ክኣትዉ ከም ዘለዎም ተረዲኡሎ። በዚ ከዓ ነዞም ፍጥረታት እዚኦም ምስ ኣካል ደቂ ሰብ ንምውሃድ ይሓስብ ዋላ እንተነበረ ኣብ ላቦራቶሪ ትርከብ ዶክተር ስኬርቱ ግን ብዘቕረቦ ሓሳብ ክትሰማዕ ኣይከኣለትን። ንሱ ግን ነሳ ዝበለቶ ሸለል ብምባል እቲ ፈተና ኣብ ካልኦት ሰባት ክፍትን ሓሳብ ብምቕራብ ኣብ ዜናታት መግለፂ ክዘግሕ ጀመረ። ኣብ ውሽጢ ባር ኮፍ ኢሉ ነቲ ዜና ዝሰምዕ ዝነበረ ኤዲ እቲ ሓቂ ስለ ዝወፀ ካብ ስራሕ ከም ዝተሰጎገ ትዝ ኢልዎ ካብቲ ባር ብምውፃእ ኣብቲ ከባቢኡ ናብ ዝነበረ ሱፐርማርኬት ኣተወ። ኣብኡ ክናገዝእ ከሎ ከዓ ሓደ ሰራቂ ናብቲ ሱፐርማርኬት ብምእታው ነታ ዋና ኣብ ፈራርሒ ሰልቲ ምቕባል ምስ ጀመረ ኤዲ ብምርኣዩ ጠጠው ከብሎ ፈቓደኛ ኣይነበረን። ብኻልእ ድሬክ ከዓ ኣይዛክ ንዝበሃል ሰብ ናብቲ ላቦራቶሪ ብምእታው ብቓላቱ ሸርሽሩ ብምእማን ናብቲ ሲምቢዌት ዘለዎ ክፍሊ እትዎ። እቲ ፍሉይ ፍጥረት ግን ነቲ ሰብ ከየፅንሐ ቀሲሉ ናብ መሬት ይደርበዮ። ድሬክ ከዓ ዋላ ነዚ እናረኣየ ነቲ ነገር ጠጠው ካብ ምባል ሓሊፉ ቀፃሊ ዝኣቱ ሰብ ከዳልዉ ኣዘዞም። ዶክተር ስኬርቱ ግን ድሬክ ዝገብሮ ዘሎ ነገር ስለ ዘይደገፈቶ ንኤዲ ደልያ ረኸበቶ እሞ ድሬክ ኩሉ ዝገብሮ ዘሎ ነገር ብዝርዝር ነገረቶ። ንሱ ግን ቅድሚ ሕጂ ካብ ድሬክ ንኽከላኸለሎም ኣብ ዝፈተነሉ ግዜ ካብ ስርሑ ከም ዝተሰጎገን ካልእ ዘሕግዛ ሰብ ክደሊ ነጊሩ ገዲፍዋ ይኸይድ። ቀፂሉ ናብ ናይ ቀደም ኣፍቃሪቱ ኤንደር ብምኻድ ከዘራርባ ኣብ ዝፈተነሉ እዋን ኣብ ዝሓለፉ 6 ወርሒ ካልእ ኣፍቃሪ ሒዛ ስለ ዝነበረት ነቲ ሓድሽ ኣፍቃሪ ኣተላልዮሞ ኩሉ ነገር ናቱ ጌጋ ከም ዝነበረ ነጊራ ካብቲ ቦታ ከም ዝኸይድ ገበረቶ። ንሱ ከዓ ድሕሪዚ ብሰንኪ ድሬት ካብ ስርሖ ሓሊፉ ኣፍቃሪቱን ብምፅዓኑ ኣብ ህልኽ ንኽኣቱ ይገብሮሞ ካብዚ ንላዕሊ ክኸስሮ ዝኽእል ነገር የለን ብምባል ንዶክተር ስኬርት ደው ኢሉ ንኽራኸቡ ይነግራ። ንሳ ከዓ ወላ ሓደ ኸይረኣዮም ናብቲ ትካል ተእትዎሞ ኣብ ዝተፈላለዩ ናይቲ ላቦራቶሪ ክፍልታት ተደርዲሮም ዝነበሩ ሰባት እናረኣየ ከሎ ቅድሚ ሕጂ ዝፈልጣ ጎደና ሓደር ጓል ምስ ረኣየ ነቲ ዝተዓፀወ ክፍሊ ንምኽፋት ክቃለስ ጀመረ። ኮይኑ ግን እቲ ናይ ሓደጋ ግዜ ድምፂ ምስ ገበረ ነቲ ዝተዓፀወ ፔትሮ ሴሩ ንኽትወፅእ ዋላ እንተሓገዛ ኮይኑ ግን ንሳ ደፊኣ ተውድቆሞ እቲ ኣብ ኣካላት ዝነበረ ሲምቢዌት ናብ ነብሱ ከም ዝኣቱ ብምግባር ብቕፅበት ሂወታ ሓለፈት። ንሱ ከዓ ካብ ዝወደቆ መሬት ተሲኡ ካብቲ ቦታ ክሃድማ ዝፈተነሉ እዋን እቲ ሲምቢዌት ኣብ ኣካሉ ስለ ዘሎ ሓያል ገይርዎ ነበረ።
بزخ بقليلو نتم حلوت كمان قدنا ترجع نتبع عشرات راح زخفت مع زخي ترفت بقليلو بنت الوك حلف قاله أبجوز أمس بتسعة أمنا سلست أمية نقول أبجوز أوز نبرة ولا حدا خيترفا كبال أخلون عساب دريك دما مدفع نايتم سنبيت دحر مسمعو كام مأخلهم زخ حدا سبكم زلو بمنقار نتم حلوت خاء نسب حيزم كم تقولي نقرام كوين جن دكتور سكير مخانا يفلت أين برن أمالي زلو سنبيت كا زتفعلالي أولد بمركام كمالي ناب كالفورنيا كمتسك إلولو أبز حجي خاء ناوحانت تحت عد مقالعا كأتون نافتنا يركب إيدي دما نفسخو قطاطري فتن ولانت نبرا أب رؤسوش دقن دمس بمفتارون نايت ميت سمعتنا تسمعون قبل أن تدافافئ أب حيال ودرقاتي نبرا بزخ تانايك أدم أفكاريتو مسافكاريا أب ريستورانت سلس نبرو نسوون نابت ريستورانت بمتاو نوعو زمت أمقوي إن العالة دحر مبلعو أزي سلزي أخلو أتسمويت بهيوات سولو نگر كبلع سلز أزوزو كامو يوطيو بهيوات سولو نگر كي ترفا كبلع إرقا دانك إيديس كبرو زول النجار دنجرجر سلزبالو نابتو هوسبيتال حيزوي يخيدمو حدا مرمران نجبر اللي خلو MRI سين دحر مقواربن اتسمبويت زيتا فالالي ملكع نايقس نخلوو كجبر يفتن بخالي أبت اللاباراتور وشتي دريك مليسون حدا تأليم أمير مسكال فترات كواها هدو خفتن كلو مجمريا اتسبن سمبويتن زيتا سماما أولا تمثلا حجيجن اتسبنا تدخنن ناموتنا تقربن زخي زولو يمثل إيد دما حكمون أوديونا بوزو مستملسا غورو بيتو دارفو لعير بشوس لزنبرا أبز حالة فأوان يعقوسون تنبرا حجيجن نبسو مقوط تاريخ بدوس لزنبرا نابتو غورو بيتو بمخاد دمتخات حطو لي نقرو نسو جن فقادن يامسي منبارو إيد بحركان غازو ملو بملو نابسو بويت يغيرو بز السنبدة غورو بيت خاء ناتو موسيقى دمتخا متحت حاليفو بسنبادة زاكل يدفعو دريك دما أبت اللاباراتور وشتي ندكتور سكير سلست أرترا أتحق نخد نقرو كمرامرا جمرا نساون كابزن لعلي تحابي أخد قد سلسلة زي دليت ني إيدينا أبت اللاباراتور خاطو زحق زوتو نسا مخانا نقرتو بزخ أبزي والحد حزنيتا نابتو سنبويت سلو لخلاص كأتواخلو نعزب قاتيلو نامنا إيدي كذا سبات لإخو أب تحت قطو تروخو ألوالان تفتنا كوينو كن إيدي بتا وشتو زلو تحاجزو نخلو موتو وشتو زنبور سباتي أطلم دريك دما كساب حجي سابن سنبويتن كسامو علو بزحفتين والان تخوانا جنكو خانو لخمزي كألن كوينو كن حادة سنبويت مس إيدي سلستا سمامعا نعو إنو محسن نبور هررتا إنا وساقي متس إيدي بوغونو كاب دريك نام كنزوستان أخو لسوات والان تقاتلهم كان أوتغن نعو كام السنغال تطوي بولون كوينو خاء بنايتي سنبويت حاجز زيتوات سنخاو أمكر حقالان تخالا ندحري تتأوينا وأمو بصر إلو سنبرا وانجن مسحانتي مكيناي كاچو إيدي بيت حدا كمخنات هالواتو تفئي والا كوانتا نبرا كوينو جن اتي سنبويت مولو بمولو أكال تقاطات إيرو نابتالي من زفرحنا جن بمقيار ناتوم نايدريك سوات يقاتلو مابس نبرا وان بولاي سابتو بوتا سلز موتون تخص سلز خفتون قاو بمهدام الناقوية نابتو مايك آتو خالا إيدي قلب مسفلتة ولو بمكينة حدا بتح وانت نبرا أب أكال جن ولا حدا سباري خون كالا أصلي كرئياي كالن بز نجر تجريمو أو حسب اللقاء اتسمبيت كاب أكال بموتا شمو بينهم كم زخونا نجيرو يلاليو قتيلو كاب دار حجي كلتيهم حدا خم زخونون انت تحقاقي زمكا بقليلو ندريك سعروان كادفوان كم زخولي نقرو دانس تبهالا دكتور دماني إن دويللا نا إيدي وتزيد نا MRI مسرعية زتفالي نجر سلزراخبة كلتيهم تتحاحيزهم نابتو هوسبيتال تمتيهم اتزحاشي خمزخوني نقرا بخالي أبت اللاباراتور وشتي ناب دكتور سكير أكال نمأتوي فتن زنبرا سنبويت مس أكالا كسا معنك وهادم بزي مخالو كلتيهم كمو تخالو دريكا نعلام أسترفو اتأنكو سنبويت أبنا إيدي وشتو زلو مخان فليتو نبرا بتماساسالي إيدي نام نايتريك لاباراتور نمخاد أبت مأتو بزنبرا حلوت سلزي كألا مس بينهم تسماميو نت نايت بولا سبيترو تاتنا سبرا نابل علي كديب كألا نابت بيت زحفوتو دحر مبتوحو خاء زاد اليوم الأختي أورقات زحفو أبت أولا دحر مقدافو كابت بيت زحفت ناوات أبزنبرا اللقوان بزوحات أطوار زحازو بولايس ناو أمتهم نخين قصقص كفارا رحو جمرو نسو بوغونو انت تبعي سمو شكر كم زموت أمن كابتو وطا بسلام كودو خمزة لو مينقرم كوين جن بحسبو خسامو أبزي مخالب نابينهم تغيرو بب حدي قتلهم
እታ ናይ ቅድም ኣፍቃሪቱ እውን ናብቲ ፖላሶ ደይባ ስለ ዝነበረት እዚ ዝፍጠር ነገር ትዕዘብ ነበረት። በዚ ፈሪሓ ግን ድሕሪት ተመሊሳ ንምህዳም ክትፍትን ከላ ናብ ቬኖም ተቐይሩ ዝነበረ ኤዲ ተመሊሱ ናብ መንነቱ ይመጽእ እሞ ንኣኣ ከም ዘይጎድኣ ነጊሩ ረጋጊኡ ተተሓሒዞም ናብ ሆስፒታል የምርሑ። ኣብ መንገዶም ከዓ ኤዲ ነቲ ኣብ ውሽጡ ዘሎ ቬኖም ሓውን ዝተፈላለዩ ድምፅታት ከም ዝርብሽዎ ይነግራ። ኣብ ካልእ ትዕዝብትና ኣብ መጀመርያ ነታ ነርስ ተቆጻጺርዋ ዝነበረን ካብ ኣብ ካልእ ሰብ ብምግባር ከዓ ናብታ ትሕቲ ዕድመ ዝኣተወ ሲምቢዌት ሕጂ ድማ ናብ ናይ ድሬክ ላቦራቶሪ ኸይድ እሞ ካብታ ቆልዓ ናብ ድሬክ ይሓልፍ። ብኻልእ ከዓ ኤድን ናይ ቀደም ኣፍቃሪቱን ናብቲ ሆስፒታል ድሕሪ ምኻዶም ዘየድሊ ድምፂ እናስምዖን ናይ ኤምኣርኣይ ማሽን እናጀመሩን ካብ ኣካሉ ቬኖም ከም ዝወፅእ ክገብሩ ከኣሉ። ቬኖም እውን ብኤዲ ከም ዝተኸድዐ ብምሕሳብ ብህይወት ክጸንሕ ብምባል ናብ ሓንቲ ከልቢ ኣተወ። ኮይኑ ግን ኤዲ ካብቲ ሆስፒታል ክወፅእ ክብል ብመደንዘዝ ተሃሪሙ ኣብ ኢድ ናይ ድሬክ ሰባት ክኣቱ ከኣለ። ድሬክ ኣብዚ ሕጂ እዋን ሪዮት ምስ ተባሃለ ሓድሽ ሲምቢዌት ብዝበለፀ ክሰማዕ ክኢሉሎ። ሕጂ ከዓ ኣብ ናይ ኤዲ ሰውነት ዝነበረ ቬኖም ገዲፉ ከም ዝወፅእ ስለ ዝተረድአ ካብ ድሕሪ ሕጂ ከም ዘይጠቕሞም ብምንጋር ነቶም ሰባት ንክቐትልዎ ኣዘዞም። ንሶም እውን ክቐትልዎ ናብ በረኻ ዝኸድሉ ዝነበሩ እዋን እቲ ቅድሚ ሕጂ ኣብ ኣካሉ ዝነበረ ቬኖም ሕጂ ኣብ ኤሊ ኣካል ኮይኑ ንዓኣ ተቆጻጺሩ ናብቲ በረኻ ብምምጻእ ኤዲ ቅድሚ ምሟቱ ህይወቱ ከትርፎ ከኣለ። ብድሕሪ እዚ ናብ ቦትኡ ናብ ኤዲ ድሕሪ ምምላሱ ርዌይ ዝተባሃለ ሲምቢዌት ናይ ኩሎም ሲምቢዌት ሓላፊ ምዃኑን ካብ ኩሎም ንላዕሊ ከዓ ንሱ ሓያል ከም ዝኾነን ንኻልኦት ሲምቢዌት ብሮኬት ናብዚ መሬት ቅድሚ ምምጽኡ ጠጠው ከብለለን ኢሉ ይኸይድ። ድሬክ ከዓ ምስ ኣብ ውሽጡ ዘሎ ጸላእ ተሰማሚዑ ነቶም ካልኦት ሲምቢዌት ንምምጻእ ሮኬታት ኣብ ላይፍ ፋውንዴሽን እናዳለወ ይርከብ። ኤዲ ድማ ንቬኖም ንምንታይ ክትሕግዘና ዘለኻ ኢሉ ምስ ንሱ ከም ካልኦት ሲምቢዌት ከም ዘይኮነን ንሱ ምስኪንን ንቐጻሊ እውን ኣብዚ ክጸንሕ ድሌት ከም ዘለዎ ይነግሮ። ብድሕሪት ድሬክ ነቶም ሮኬታት ናይ ምውንጫፍ ሰዓት የጀምሩ እሞ ቬኖም ጠጠው ከብሉ ናብኡ ስለ ዝመጸ ምስኡ ክበኣስ ጀመረ። ሪዮት ግን ካብ ቬኖም ንላዕሊ ሓያል ስለ ዝነበረ ንክልቲኦም ኣፈላልዩ በብሓደ ቆትሎም ክብል ኤሊ ናብቲ ቦታ ብምምጻእ ክልቲኦም ዘይፈትዎ ድምፂ ስሚዓ ካብ ኣካላቶም ወፂኦም ክልቲኦም በይኖም ከም ዝተርፉ ክትገብር ከኣለት። ኮይኑ ግን ሕጂ እውን ድሬክ ምስ ኤዲ ባእሲ ይቋረጹን። ሃንደበት ግን ሪዮት ካብ ከለ መጺኡ ንኤዲ ኣብ ሕቁኡ ሸኺሉ ክቆትሎ ክብል ኮይኑ ግን ቬኖም ብቕጽበት ናብ ኤዲ ኣካላት ብምእታው ብቐሊሉ ካብቲ ሓደጋ ከድሕንን ህይወቱ ከተርፍን ኣኽኣሎ። ቀፂሉ ናብቲ ሮኬት ዘሊሉ ምስ ኣተወ ሪዮት እውን ምስኡ ተኸቲሉ ናብቲ ዝውንጨፍ ዝነበረ ሮኬት ምስ ኣተወ ቬኖም ከዓ ነዚ ኣጋጣሚ ተጠቂሙ ነቲ ሮኬት ከም ዝባራዕ ብምግባር ኣብ ልዕሊ ኤዲ ወላ ሓደ ሓደጋ ቅድሚ ምብፅሑ ካብ ላዕሊ ናብቲ ማይ ኣትዩ ህይወቱ ከድሕን ይሕግዞ። ኣብ ዝቕፅል ትዕዝብትና ኤዲ ምስ ናይ ቀደም ኣፍቃሪቱ ኮፍ ኢሉ ክዕልል ንሪኦ። ሕጂ ከዓ ናብቲ ናይ ቀደም ስርሖም ተመሊሶም ክኾኑ ከለዉ በቲ ናይ ሮኬት ባርዕ ቬኖም ሞይቱ ተባሂሉ ዋላ እንተተሓሰበ ኮይኑ ግን ሕጂ እውን ኣብ ኣካሉ ውሽጡ ኮይኑ ከዛረቦ ንዕዘብ። ኣብ መወዳእታ ከዓ ኣብቲ ገዛውቱ ኣብ ዝርከብ ሱፐርማርኬት ኣትዩ ነታ በዓልቲ ገዛ ገንዘብ እናወሰደ ተኸኽ ዘብላ ዝነበረ ሰራቂ ብሕማቕ ኣቃታትላ ቀቲልዎ እናረኣና ትዕዝብትና ንውድእ። ፍትዋት ተኸታተልቲ መደብና ናይ ሎሚ ዘቕረብናልኩም መደብ ነዚ ይመስል ነይሩ። ከም ዝፈተኹም ኣይጠራጠርን። ቪድዮ ላይክ ሼር ብምግባር ዘለኩም ሃናት ርኢቶ ይኹን ሓበሬታ ኣብ ኮሜንት ሴክሽን ኣምጡልና። ነዛ ቻነልና ሳብስክራይብ ዘይገበርኩም ሳብስክራይብ ገበሩ እናበልኩ ኣብ ቀጻሊ ብኻልእ መደብ ሳብ ንራኸብ ሰሰናዩ።